ሰላም ኤደናዊትያ ሃሜንኒኹም መብዛሕትኹም ኣብ ቲክቶክ ዝተፈላልዩ ግጥሚ ብምጥቃምን ካብ ሰባት ዝተሰደዱለይ ህይወት ታሪኻት ላኻኹም ብምክፋል ካብኹም ምኽርን ማዕዳን ብምቕባል ትፈልጡን ኢኹም ሓዝለላ መሃርቲ እዮም መዘናጋዕቲ እዮም ብለልኽዎም መደባት ስርዓትን ብልሓለዊ መንገዲ ናባኹም ንምቕራብ ይኸው ዞዝነ ዩቲብ ኤደናዊት ለኸፊተን ኢኹም ሳብስክራይብ ብምጋር ሼር ብምጋር ያው ደገፍኩም ኣርኢኒ ይክብለኩም ልኽእል ቅድሚ ዩቲብ ምኽፋተይ ኣብ ቲክቶክ ብለልዕሎም ነበርኩ ሓሳባት ብልሰርሖም ነበርኩ ፕሮግራማት ናይ ዓቕሚ ርኢኹም ኤዱ ዩቲብ ባኽፈት ኢልትውኑ ነበርኩም ሰባት ይኸው ሓሳብኩም ፍረፍርዩ ኣነ ዩቲብ ንምኽፋት ተፂሐኒ ኢኹም በዚ ኣጋጣሚ ኩልኩም ከይመስገንኩኹም ክሓልፍ ኣይደሊ ኣብ ዙርያ ነበርኩም ምኽሪ ትልግሱኒ ነበርኩም ዘውዝነ ኣስተኻኽል ኢልትውኑ ነበርኩም ሰባት ያው ናይኹም ምኽንያት ኣብዚ ምብፅሓይ እሞ ንዓኹም ተኣማሚነ እየ ዩቲብ ዝኸፊተ ነይኹም እሞ ብጣዕሚ ከይመስገንኩኹም ክሓልፍ ኣይደሊ ሓደ ቃል ካኣተልኩም ልኽእል ብልኻልክዎ መጠን ዝሓሸ ስራሕ ሒዘልኩም ከም ልመፅእ እዩ ከም ትፈትይዎ ምንም ጥርጥር የብለይ